ኣብ ትግራይ ዝተገብረ ደብዳብ ድሮን እንታይ ኣብጽሑ እንታይ ዓይነት ጉድኣት ኣለዎ ዝብል ጉዳይ ሎማዓንቲ ንዛረበሉ ኣዝዩ ብጣዕሚ ዝሕዝን ነገር እዩ ማለት እዩ ንሱ ጥራሕ ኣይኮነን መሓሪ ከላሊ ዝተባሃለ ብጻይ ሓደ ወይ ከዓ ተጋዳላይ ኣብ ሓራ መሬት ካብ ዝነበሩ ሓደ እዩ ተሰዊኡ ተባሂሉ ማለት እዩ ዓሪፉ ተባሂሉ ገለገለ ሰባት ግን ዝወዲ ክቕበር የብሉና ውሽጢ ዓዲሎም ተዛሪብ ከኢኻ ዝብል ክሲን ተመስገን ዳዊት ዝተባሃለ ሓደ ሓውና ማለት እዩ ቁጥዖኦም ይገልጹ ኣለዉ ምስዚ ተታሒዙ ዝኾነ ዘረባ ከለወና እዩ ናይ መምህር በየነ ገብረ እግዚአብሔር ውፉይ ገለገለ ሰባት ናይ ኣካይዳ ውፉይሲ ናብታ ቅድሚ ሕጂ ናብቶም ዲክታተርስ ኮይኖም መወዳእታ ናብኡ ዝኣተዎ ናብኡ ዝኣቱ ዘሎ ዝብል ጻውዒት ኣሎ ወይ ከዓ ዝብል ዘረባ ኣሎ ማለት ካብ ብዙሓት ሰባት ዝመፀ ምስዚ ተታሒዙ በዓል ኣወል ስዒድ ናፈከር ወፅኦ ዝቐነዩ ትግራይ ሓደ ነገር እንድሕርዳ ኮይና ንሕና ናበይ መስኣተና እዩ ንምንታይ ከምኡ ክኸውን ዝብል ዘረብኦም ናሰማዕኹም መቐኒኹም ኢኹም ዝሓለፈ እዋን ማለት እዩ ሕጂ ግን ከም በሓድሽ ሕጂ እውን ከምኡ ይብል ንሕና ግን ብዙሕ ነገር ንኸውን ኣለና ግን ንስኹም እዩ ዝብል ማለት እዩ ምዚ ተታሒዙ ብዙሓት መግለጽታት ዘረባታት ገለመለ ተዘሪቦም ኣለዉ ወይ ከዓ ተባሂሉ ኣሎ ኣብ ናይ ሎማዓንቲ ጉዳይ ክንሪኢና ንኸውን ነዚ ቻናል እዚ ሓደሽቲ እንድሕርዳ ኮይንኩም ንስኻትኩም ማለት እዩ ሳብስክራይብ ብምግባር ክትጅምርዎ ነዚ ቻናል ኩሉ ግዜ ዝምሕፀነኩም ማለት እዩ ወይ ነባራት እንድሕርዳ ኮይንኩም ድማ ሃናጻይ ርእይቶ ጽሓፉለይ ሰባት ስለ ዘለዉ ናብዞም ሃናጻይ ርእይቶ ጽሓፉለይ ሰባት ሒዘኩም ክሰግሬ ጥበብ ብርሃነ ሽደን ወዲ ዓበይቲ ዓቕሚ ይሃብካ ንሰላም ጠጠው ክትብል ሎሚ ኣብ መነጽር ኮይኑ እምበር ከም ኢየሱስ መሰቐሉኻ 50 ዓመት ውግእ ዓገቢለ ህዝቢ ነጺሉኒ ጥይት ዘይሰርሑ ሃብቲ ህዝቢ ዓመታት ተጻዊቶምሉ እንታይ ከም ዝገብሩ አይፈልጡን እዮም ይቀረበለሎም ዝብል ጥበብ ብርሃነ ርእይቶ ይብነ ማለት እዩ 50 ዓመት ውግእ ዓገቢለ ህዝቢ ነጺሉኒ ካብ ዝገርም ነገርሲ ውግእ ክህሉ የብሉን ሕማቕ እዩ ንዓናሲ ናብ ድኽነት ይኮስደና ኢሉ ተዛሪቡ እዩ ሽግራት እዚ በጽሕዎ ማለት እዩ ሶ አሜዚንግ እዩ ከም ዓይነት ነገር ከም ዝበጽሕ ከኣነ ርግጸኛ እየ ማለት እዩ ጥበብ ሓወይ ብጣዕሚ ንሰላም ምጽዋዕሲ ቀደም እንተኾነ ሓጢያት የብሉን ተኾነ ማለት ሓጢያት የብሉን እኳ ዳ ጽድቂ ንጽቡቕ ነገር ምዝራብሲ እሞንታ ኢኻ ትብለሊኻ ዝብል ነገር ኣሎ ማለት እዩ ኣብቲ ሕማቕ ዜናታት ገለ ኾን ከሎ ሎማዓንቲ ሰበር ከምዚ ገይር ሒዘ መጽ ኣሎ ሓደ ዝኾነ ኣብ አዲስ አበባ ኮይኑ ማሰማሰ ግዛዕም ዝዓገለ ዝብል እዝነ ሽጉግ ዘብሉ ሓደ ቆልዓ ኣሎ ማለት እዩ ትዛረቦ ይሰምዑ እቲ ከኣዘራርቡ ኣይፈትዎ ከምዚ ዓይነት ናይ ህውከት ልብ ዝርብሽ መንፈስ ኣምላኽ ንእሽትለይ ብዝተወሰነ መጠን ማለት እዩ መንፈስ ኣምላኽ ኳኩም ዝበለ ዘረባ ይክህሉ እንዲ ግን እንተ ገደደሲ በቃ ንእሽትለይሲ ህድኣት ናይ ሰብ ሰላም ሰብ ክዘርግ ዘይትኽእል ምዃነሲ ሓደ ጽቡቕ ነገር ኢለ ዝግምት ግን ንሰላም ምጽዋዕኹም ኣይግብርን ኩላኹም ማለት እዩ እዚ ናይ ሎማዓንቲ ርእይቶ ብኸምዚ ናይ ጥበብ ብርሃነ ርእይቶ ጌርና ኣብዚ ናይ ሎማዓንቲ ቪድዮ ሒዘኩም ክሰግር እየ let's dive into it ግርም ተመሊሰ መጽ ያለኹ ማለት እዩ ድሕረታ ኢንትሮ እዚኣታ ዜና እተን ዛ ድሮን ዚኣ ማለት እዩ ኢሜጅ ካብ ጌቲ ዝበሃል ኢሜጅ ሲዮም ዝወስድዋ መብዛሕትኡ ዋላ ቢቢሲ እውን ነዚ ኣይ ሪፈር ገይሩ ዘሎ ከላሊ ሓጋዚ ከም ዝበለተ ኮይኑ ኣብዚ ሓሳቡ ንዕኡ ገሊጽዎ ዘሎ ግን ቅድሚኡ ደብዳብ ድሮን ተኻይዱ ዝብል ዜና ነይሩ እስኪ ካብቲ ዜና ንጀምር ክሳብ ክንየናይ ዝኣክል ርግጸኛ ምዃን ድማ እንታይ ስዒቡ ዝብል ክንቅጽለሉ ኢና ደብዳብ ድሮን ተኻይዱ መንግስቲ ኢትዮጵያ ሎም 12/2018 ዓ.ም ኣብ ወረዳ 70 እንደርታ ጣብያ ቀዳማይ ወያነ ቁሸት ዳንዴራ ኣብ ናይ መሰልጠኒ ሓረሶት ከባቢ ሰዓት 4 ፈረቓንጎ ደብዳብ ድሮን ኣካይደሎ ክብሉ ዋና ማሕዳሪ ዞባ ደቡብ ምብራቕ ትግራይ ኣይተከላል ሓጋዚ ኣብ ገጽ ፌስቡኮም ሓቢሮም ኣለዉ ኣብቲ ቢቢሲ ኒውስ ትግርኛ ከም ዝበለቶ ኮይኑ ትግራይ ከባቢ መቐለ መጥቃዕቲ ድሮን ተፈጺሙ ሓይልታት መንግስት ፌደራል ኣብታ ካብ ርእሰ ከተማ መቐለ ኣስታት 12 ኪሎ ሜትር ርሕቐት ትርከብ ከተማ ኩይሓ ወረዳ እንደርታ ጣብያ ቀዳማይ ወያነ ቁሸት ዳንዴራ መጥቃዕቲ ድሮን ከም ዘካየዱ መሰኻኽሪ ዓይኒ ካብቲ ከባቢ ገሊጾም በትረፋድ ከባቢ ሰዓት 3 ፈረቓን ኣቆጻጽራት ሃገር ዝተፈጸመ መጥቃዕቲ ሓደ ሰብ ከም ዝሞተን ሓደ ድማ ከም ዝቆሰለን ቢቢሲ ካብ ምሕዳር ከባቢ ዝረኸቦ ሓበሬታ ይመልከት ሰራዊት ኢትዮጵያ ብዛዕባ እዚ መጥቃዕቲ ዛጊድ ዝሃቦ ሓበሬታ የለን ቢቢሲ ንዝርዝራቱ ዝረኸቦ ተወሳኺ ሓበሬታ ክሕብር እዩ
سأل دما جيتي إيميجي سأل درون كفايل وسيدنا قبل تزينا قليص والله مالتي صوب بتقلال لاسي حدا سب بتمتقعتي تهاريمو مويتو تزحزن زينا نفسيو مالتي حدا سب تهاريمو مويتو حدا سب كا قوسيلو سون بتوساخوم سو كمزي مصاوتي كوينو لو مالتي تعدسي كم مصاوتي سويل اندن كايتاتي غدا زغون ነገር ይገብር كمزي እንደጎሩ ኣብ ሰማይ ያለው ገለገለ ይብል ኃይለ ደቢቱን ክመጽ ይኽድሪው ይኹም ሕጂ አለና እኮ እዩ ገለ ይብል አና አይ ዶንት ኖ እንዶሚኖ ዲኽጻውት ዳደሊ ወይ የብልና ንልካ ዓሪፍካ ነቲ ህዝቢ ሰላም ሂብካዮ ከም መወዳእታ ሱቅበሉ ወይ ድማ ዝኾነ እንድሕር ዳለኩም ኮይኑ አትሊስት ማለትዩ መልሳቡ ምክንያቱ ተባላንስ ምግባሩን ሓደ ከስቢ ይሐቅን ምዝራብ ተዘይ ኮይን ድማ በቃ ንሕና ሳብሚት ጌርና አይና ከምዚ ዓይነት ፍሓጠርጥርን ጻሕተርተርና ያተናን በሰላማው መንገድ ነገራትን ኹዱ ጻዕርን ገብረልና ይልካ ተዘራሪብካ ናብ ሓደ ነገር መምጻዩ ሶቶም ጸገማት ከምዚወሉ ጸገማት አለው በጠቅላላ ንስዩት ዝዘረብ ዙ ዓለም ማለትዩ ካብዚ ዜና ከላል ሓጋዝ ከም ዝበሎም ባገነ መላኽ ስርዓት ብልጽግና ኦሮሞ መቀጸልታ ናይት ዝገበሮ ዝቀኒ ደብዳብ ኣብ ናይ ህዝቢ ትካላት ሎሙን ኣብ ወረዳ 70 እንደርታ ጣብያ ቀዳማዊ ወያነ ቁሸት ዳንዴራ ኣብ ናይ መሰልጠን ሓረስቶት ሎሙ ከምዚ ገይሩ ደብዲቡ ይዝብል ዘሎ ማለት 12 ነሐሰ ሕጂ እቲ መግለጽን ዋዕልታ ይዝብል ብልጽግና ኦሮሞ ብልጽግና ገለመለ እናበልካ ምዝራብን ማዕሉዚ ትክክለኛ አይኮነን ወል እቲ ፓርቲ ከም ስርዓት ብልጽግና ኢልካ ሳምቲንግ ኢልካ ከተዛረብ ትኽእል ኢኻ ማለት ግን ምስ ህዝብታት ዘባእስ እዚ ናይዚኦም እዩ حتى شوا خمزي جبر نيرو سرعة بلتقنا أورمو خمزي جبر الله ويانا تجري خمزي جبر الله لا تبهله كني مكراتاتنا خنولد نحنا مز مكرازي أنت تمجلت خمسي نمن تعيو لخت زي ولا جدب زي ولا بتعمي هو كت كافتي نجرو انت هيك مزراب أدلا يكون كم جعينة زربات مهناتنا قول عيوم تزرباسين وعلو زخونه بروبلم كم زلوا انا زرد ان مالتي تمغلص يوم وعلو طعي كم زي كوني انا غليص زلخ مالتي خالاي غزي دبداب دروني بل دسي اشنافي ابوردا اندرتا موزي لومي تخايدو متقعت تفصيم غليز بل دسي اشنافي سرحتا ايو مغناعيو سو ام مغناعسي دس ديلو كل غزي انا غرم يزلن مالتي نايزي اتم غرفو سو الى خالفومي مالتي كي ها مالتي افتناي نغو او دغي مالا يا شللتنت كبابي خا زي مرأي زي مصراي وشتها زي مصراي اهدو خا زي مصراي ننعلت خا زي مصراي اطو بزحي حجون او كي حذركو كاو حرام مريت استملسو حبريتان وكم لنا تمسب حبريتان وكم لنا من ገንዘብ ይሰደሎም من امنتاي هوتيل يدقسو خالس نفلطينا بيزاكم ده هيوكم كمل حبريتا هيوكم كو حدث عدار قاصني حدويله او نيرا ابصافت سماياتس تزور يا زلايو ويل تحطو صردرونا بي كده زول حطو ييغا يكونن حقهم يقوم كحتت الله ግን صردرون كم زلق عن فلطينا صردرون كم زلق طرحته يكونس درونات كم زلوا وند فلطينا ማለት كم زلو فلط يعني تنكالوت مقدفون نفلط الله نعبነት ናይ ዓፋር ውን فلط درون اللوم صار درون اللوم ازي فلط ايه نا ኤርትራ ግደፍዎ ናይ ሱዳን ብዝኾነ ኮይኑ ግን እቲ ድሮን ከም ዘለዎ ንፈልጥ ይትራፍ ደ صار ድሮን ከም ዘለዎ ንፈልጥ ኢና እንተና ኣሰ صار ድሮን ንምንታይ ዘይ ተጠቀሙ ዝብል ሕቶ ንዓይውና ብሕልና ይመጽ ግን እንታይ ዝመጸለ ይመስለኩም ወላ ዝሕምም እንተኾነ ዝተኸፈለ መስዋዕትነት ተኸፊሉ እዚ ስርዓት እዚ እንተ ዘይወዲቁ ኩል ግዜ የተሓዝን ሪኣ ዘለና ደብዳብ ካራ ኮይና ያኽመስል ብድሮን ኣይኮነን ክመጽካ ሸው ናብ ገዛ ኻይ ዝመጸካ እዚ ኣብ ሕሳብ ተዓብየ ትግራዋይ እንተሃልዩ ጸገሙ ይዝኸውን ባምሆ አብራያ አካባቢ ካላ ማጣ 40 ኪሎ ሜትር ድሮን ክትድብድብ ከላ ምናልባት ሹን 10 ወይ ገለ ኪሎ ሜትር ካው ገለ ክብለ ይደልን ወታደራው ስለዝኾነ ብዙሕ መራሕቲ ሰራዊት ትግራይ ሆነ ምናልባት ሹን ካብ ሓደ ቁልፍ ሰው ወጻ ዘሎ ሆነ ድሮን ወደሪው አና ተባለ ሞት فرحنا نقارص علامه ያለን ወስርحው ኢለም ብዙዋን ዳርጋ ከም ግልግለና ካለ ህዝቡን የማገደ ያለው መንግስት ተባብረን እንጥለዋለን በሚል ነው እየሰራን ያለ ነው የተጀምሯል ጥሩ ስራ ነው ብለን እናምናለን በሌላ በኩል ደግሞ ጠላትን መጣል ብቻ ሳይሆን ከዛ በኋላስ ጠላት ከወደቀ በኋላ ምንድነው የሚደረገው ምንድነው የሚሰራው በትንቱን ይወጣ ሀገር በየመስለን እንሄድ ይፈለገው ይሁን ወል እንደዚህ ብለን ነው መሄድ አንችልም
ማለት መወዳእታት ቅድም ሕጂ ዝብለኩም ዝነበርኩ ትንዓድነት ትኒ ሃገርነት ትኸይድና ከምዚ ኢላ ክትፈርስ ድያ ክትቅፅል ድያ ኣይክትቅፅልን እያ ክንሕዛድና ገለገለ ዝብል ነበረ ማለት ተመሊስዎም ሕጂ ትሕማም ንሱ ይፍልጥ እዩ ቅድም ሕጂ እውን ተዛሪበኩም የኒ ስልጣን ጻምእ ስልጣን እዩ ኣብዚ መፂኻ ናይ መሓዝ እዩ ካልእ ዋላ ሓንቲ ነገር የለን ግን ሕጂ ብግልፂ ብቁሉዕ መፅዩ ኣነ ከዓ ቅድም ሕጂ ብግምት የዛረብ ነይረ ንምንታይ ግን ትግምትኩም ተዛሪቦም መስሉኩም ንሳቶም ኩሉ ግዜ መንፈሶምን ሕልንኦምን ኣብዚ ከም ዘሎ ስለ ዝፈልጥ ማለት እዩ ካበይ ኣካይዲ ኣርዮም ምስ በትሪ ሕድግዎ ኢሎም ወለድና እዚ ዝዛረብዎ ዘረባ እንድሕር ዳ ብደንብ ጌርኩም ኣጽኒዕኹምን ተሰሚዕኹምን ከም ዓይነት ዘረባ እዮም ኩሉ ግዜ ዝዛረቡ ሓድሽ ነገር ኣይኮነን ሕጂ ከዓ ተመሊሱ መፅዮ ኣሎ ማለት እዩ እቲ ጽምዶ ገለ ዝነበረ ቅድም ሕጂ ሕጂ ጥምረት ድዩ ዛዕም ዝብሎም ጽዮም ኣለዉ እዚኦም እንታይ እዮም ሓይልታት ስሉስ ኪዳን ሓይልታት ምሕዝነት ወዘተ ገለ ምን ዋል ሓንቲ ትርጉም ይውልን መወዳእታ ከተዓዲ ክትብተን እንዲያ ገለ እንታይ ክትገብር ገለ ሕጂ ናውና ምድሓን እዮም መፅዮም እቲ ዝግበር ዘሎ ግን ኣባና እዩ ዝውቃዕ ዘሎ ድማ ትንውቅዕ ዘለና ንሕና ኣባና እዩ ዝውቃዕ ዘሎ እቶም ካልኦት ኣብ ክንዲ ምንታይ ኣብ ምንታይ ኢና ንሕና ሕጂ ሒዝናዮም ምስ መፃናሲ እንታይ ዝበሃል እንታይ ብስሩኻ እንታይ ዕላማ ዘይብልካ እንድሕር ኮይንካ እኳ ኣብዚ ዝነግረካ እምበር ዕላማ ብዘይብሉ መንገዲ ዝኾነ ዓይነት ምንቅስቓስ ተጀሚርካስ ከምዚ ኢኻ ትመውት ከምዚ ኢኻ ትጠፍእ ብሓፂሩ ማለት እዩ ከምናተይ ከምዚ መስለኒ እዚ እዩ በቃ ኩነታት ተፈፂሙ እሺ እቶም ኩሉ ፈቲኖም ስርዓት እዚ ንኽህሉ ስለ ዘይፈቐደ ንኸይትህሉ ፈቃደኛ ንዘይኮነ ሓይሊ መጀመርያ ምእላይ እቲ ቃልሲ ስክሊር ጥምረት ማለት እዩ ትግራይ እውን እንተስ ሃገር ክትከውን እንተስ ህዝብን ተወሲኑ ምስ ኢትዮጵያ ክትቅፅል ህዝብ ውሳነ እንዲ መወዳእቱ ዝኸውን እዚ ዕድል እዚ ከይትገብር ዝኸልከላ ስርዓት ጥራሕ ዘይኮነስ ንክትጠፍ እውን ዝሰርሕ ዘሎ ስርዓት እንተየጥፋእኻ ዝበልካ ዝግበር ነገር የለን እኮ ኣነሲ ከም ዝመስለኒ ንበይነይ ድዩ ኣነ ከምዚ ዓይነት ነገር ዝርዳእኒ ወይስ ኩሉ ሰብ ከምዚ እዩ ክቡራትን ፍትዋትን ኣሕዋት ሓደ ሰብ ሓደ እምኒ ንበለሞ እምኒ ዓብይ እምኒ ውሉ ወለድና እንተወደቕካዮ እንታይ ዝበሃል ይሰብረካ ተወደቐካ ይጭፍልቐካ ይብሉ ዓብይ እምኒሲ ተወደቕካዮ ይሰብረካ ተወደቐካ ከዓ ይጭፍልቐካ ሓቂ እዩ ምስ ከምዚ ዓይነት ስርዓት እንዳተላተምካ ሞ ከጥፋእካ እየ እንዳበልካን ሓደ ስርዓት እንድሕር መፂኻዮሲ እንታይ ክገብረካ ክንዱ ዝኣክል ክንዲ እምኒ እንድሕር ኮይኑስ ወይ ምስ ወደቕካ ይኽሰብረካ እዩ ወይ ክጭፍልቐካ እዩ ዋላ ሓንቲ እዚስ እንታይ ዓይነት ፃውዒት እዩ ኮይናይ ሕጂ ንኣብነት ከጥፍኦ እየ ተልካሲ ከጥፋእካ እየ ኢሉ ይቕፅል ንሱ እውን ምሳኻ ማዕረ ምክንያቱ ንኸይጠፍእ እቲ ናይ ዘይ ምጥፋእ ዝወስዶ ስጉምቲ ብኡ መጠን ክፉእን መዕነዋይን ይኸውን ስለዚ ከምዚ ዓይነት ተሓሳስባታት ንምንታይ ኢና ዘይንገድፎም ንምንታይ እዮም ካብ መጀመሪኡ ጀሚሮም ናብ ዝርርብ ናብ ዲያሎጋት ዘየምርሑ ንምንታይ እዮም ምክንያቱ ፍሉጥ ትሕጂ ዘሎ ነገር ማለት እዩ መንግስቲ ቀይርና ቅድም ሕጂ እውን ካይል ላዕላ ዝመስል መንግስቲ ሸይምና ገለገለ ዝብል እዩ እቲ ናይ ቀደም ዝነበረ ናሬሽን ምናልባት እቲ ሽዑ ዝነበረ ርእየት ዓለም እንዳተቀያየረ ስለ ዝነበረ ማለት እዩ ድሕሪ ኮልድ ዋር ማለት እዩ ብዙሓት ነገራት ሃፐን ስለ ዝገበረ ምናልባት ሽዑ ካሊእ ሲናሪዮ እዩ ነይሩ ማለት ካሊእ ዲፍረንት ሲናሪዮ እዩ ነይሩ ማለት ሕጂ ዘሎ ድማ ምስኹም ተፈላለዩ መንገድታት እዮም ሕጂ እተን ካልኦት ሓያላት ዘሎ ዓለማት ንባዕሉ ምስ መን ኣለዋ ምስ ኣኻድየን ምስ ኡድየን ምስ ካሊእ ሰብ ድየን ምስ መን እየን ዘለዋ ገለ ምፍላይ የድሊ እዩ ስለዚ ኣብዚ ሕጂ ሰዓት ፈሪሕካ ገለገለ ዝበሃል ነገር የለን ኣካይዳኻ ነፂርካ ከምቲ ዝተባሃለ ንሕና ከምዚ ኢና እንደሊ ትናትና ድልየት ከምዚ እዩ ናትካ ድልየት ታ እዩ ተዛረብ እስከ መፂኻ ገለገለ ኢልካ ምዝርራብ ደይኮነን ይኽሓይሽ ነይርዎ ደስ ኣነ ከጥፎ እየ እናበልካ ከይድካ ሳብ መወዳእታ ክትኩስ ከሎ ተኩሱ እናበልካ ዜና ምስራሕ እዩ ከድሊ ወቂዑ እንታይ ክገብረሉ ሕጂ ንኣብነት ለነዝሎም ዓንቲ ዝሞተ ሰብሲ ነቲ ዝቆሰለሲ እንታይ እዩ ክልቲኡሲ ወቂዑ ዝብልስ እንታይ እዮም እስከ ማለት ፍትሒ ድዮም ረኺቦም ዝኔው ካሳ ድዩ ዝህልዎም እንታይ እዮም እስከ እዚ ኣነ ኣይተረድእን ሲሪየስሊ እዚ ክርድአና ኣይክእልን ክንመፂና ዝብል ሕጂ መፂኡ ይረአይዎ ኣብቲ ዘረባ እውን ትሰምዕዎ ኣለኹም ሓቂ ድትሰጋእ መጋእ تقدم حجي እንደለያና ድሕረ ደጊም ወዲና ኢና ምስ ርከብላን ገለ ዝብል ቅድም ሕጂ እውን ከምኡ ነይሩ ንብሔራዊ ሓርነት ትግራይ ገለ ኢሉ ተቃልስ ተጀሚሩ ኣብ መወዳእቱ ናይ ክልል ሰለስተና ይምሓር ሓይልታት ማለት እዩ ምሳና ተቃሊሶም ስለ ዝኾኑ እንታይ ሞ ክንገብሮም ተባሂሉ ካብ ዘመነ ጠጠው ንድሓር ዝቐፀለ ከባልና ማጣ ንድሓር ዝቐፀለ ካሊእ ሓድሽ ስርዒት ይመፅኡ ማለት እዩ ኢትዮጵያዊነት ዝብለ ተሓሳስባ ሕጂ እውን ኣሎ እዩ ማለት እዩ ከይድና ሕጂ ስቶም ካልኦት ክንብትና ተዓዲ ገለን ኣብ ዝብል መፅኡ تردخون إزي خد قعتها ترهص إزي كم جمر إجميركا كتبتن زي تدلي عند حركوينكا ترى هذه خام فتحي أخل
ترى أتفتح زلة إذا هذا ساعة تقولوا كاب جزءات مملس ناب أبي أحمد مدفع تملي شو سلطان كحزود اللي بحوحات كحزود ترى لهم مسلم كي حيلتات أمرت زبهالو تفتيرو مالو لذي تصمدون حيلتات أمرتن كل التفلاليهم ولا تأجندا استفلاليو تصمدون من حزب تجراين حزب إيرتران استجبره كلنا نفلت يسوع تمليسية زاروين اللي جن حيلتات أمرت بهالو هاني حدش جنبار تفتيرو حدش جنبار ننام حر حيلتات ناي تجرا حيلتات كومون أب أورمو زلو ناي أولان ناي كالوتن حيلتات أب حدا جنبار زمس أرتي بلسقنا زجبر زلو وتهدراوي قد ماتيو تاريخ كونو ያልኳችሁ ከእንቅልፋችን ስንነሳ የኢትዮጵያ መንግስት አስመራ እንደበደበ ቢባል እኔ አልገረምም ይደብደብ ይያል انا كامريكاسي مستساخو መንግስት ኢትዮጵያ አስመራው ዕዋን ተዝባልሲ አነስ አይገረመኒ ማለት ይደብደብ ባይኮን ኩንዝሮኩም ዘለኹ ግን ኢሳያስን ከባቢ እንክድዱ ስለዝኾነ ይዝብል አስመራ ማለት ኢሳያስ ያለበትን ማለት ነው ካረጉትም እሱ ነው የሚያደርጉት አቃለው ያቃሉ እነሱ ነው ያቃሉ ወይ ባይዘው ኢቭን ነደብረ ጽዮን ያቃሉ ሰራዊቱን የቅርብ መረጃ ነው ማለት ባንድ ወቅት የቅርብ እውነት ነው ብዬ ስለማምንም ባንድ ወቅት እነ ደብረ ጽዮን እነ ምናምን ፊት ለፊት እያዩዋቸው ከነሱ ጋር ግን ሌሎች ሰዎች ነበሩ ለነዛ ለንጹሃን ዜጎች ተብሎ ምትቁ እንደቆመ ሰብቻለሁ ኤርትራ ኹይናት ኣብ መሬታ ክሳዕ ዝመጽእ ዘጸብየ ብልናን ንጸጥታ ኤርትራ ዘስግእ ዝኾነ ሓይሊ ኣብ መሬቱ ኣቲና ክንደርዕ ሞይና ስለዚ ወታደራዊ ዶና በላማጣ እዩ ኢሉ ነቕፋ ፕሬስ ማለት እዩ እዚ ረእየት ሕንቅልሕንቅሊቴ መወዳእታ ተጻዊቱ ሽደን ቀዲሙ ፈትሒዎ ግን ቶም ካልእ ዘይተረድኦም መወዳእታ ክርድኦም ዝኽእል ቀዲም ኣነ ዝፈትሖ ናይ ሻዕብያ ሽጠራው ኣብዚ ተወዲኡ ማለት እዩ በቃ ተወዲኡ ኣነ ፈልጠ የቀዲመ እኮ ኢለኩም ካብ መጀመሪኡ ንየኢና ዶና ወላማጣ እዩ ትዝውቃዕ ዘሎ ምንታይ እዩ ኪሓ እዩ ወቂዑ ኣላማጣ ይኮነ ንቑዕ ኣታ ወዲ እቲ ኣካይዳሲ ተቐይሩ ይኽበሃል ከሎ ንምንታይ እዩ ምርድዳእኻ ኣቤና ክኢሉ ዘሎ ማለት እዩ ኣነ ንስኻን ወይ ንስኽንሲ ተቐይሩ እዩ ክብለኩም ከለኹሲ ከምኡ ኣይኮነን ከምቲ ዝንሳቶም ዝብልዎ ዘሎ ወይ ከዓ ከምቲ በኣፎም ዝወፁ ዘሎ ኣይኮነን ልክዕ ናይ ፖለቲካ ኣርዮሳት እዮም ኮይኖም ትበኣፎም ዛረቦም ብልቦም ዝኣምንዎን ካሊእ እዩ ሶዛ ስዋይት ምክርባት ዘንየፍት ውሽጥ ዝሪኦ ዘሎ ሪኢኹም ዲኹም መጀመርያ ከምዚ ንበይንትና ከምዚ ጌርና ገለ ከዋፀ ይከኣለን ከዋፅ ዘይክእለሉ መንገዲ ቀዲመ ተዛሪበ ኣነ ማለት እዩ ቀዲመስ ገሊጽ ክሳብ ሕጂሲ መሓዙተ ያለው መሳይ ሕጃብዚ ነዋግዕና በዚ ከምዚ ዓይነት ጉዳይ ይግምቱ ይኾን ኢለ ግምት ኣጸቢቀ ፈሊጥ ምክንያቱ ተጽገበክ ያቅጫ ሰምቆላ እንተላ ተፈልጥ ዝባሃለ ካይዳ እዩ ዳሕራይ መወዳእታ ተተሓሳስባን ተሕማምዚ ከም ዘሎ ስለ ዝርድእት ህዝብ እውን ዋ ሞ ነዚ አንታይ ምኹም ትገፍልና ዳ ነዚ ሲ ታይ ሞይና ክንገብር ሕጂ መሊስና ተመሊስና 700 ግዛም ኪሎ ሜትር ንኽንጓዓስ እንታይ ዓይነት ህውተት ኣኹም ክትከዱ ዝብል እዩ ተዘረባ እንታይ ዓይነት ህውተት እዩ ቅድሚ ሕጂ እስካውዚ ደይ ተመለሰን ክንደይ ስቃይ ወፂሑ ክንደይ ሰብ ሃሊቁዶ ካብዚ ደይ ተመለስኩም ሽዑን እኮ ከምዚ ዓይነት ሓሳብ ክመጽእ ይሪ ድሕሪ 5 ዓመት ዝመጽእ ሓሳቦም ይባይዞ ድሕሪ 5 ዓመት ዝተወለደ ሓድሽ ሓሳባት እዩ ምስ መን ኮይኖም ከም ዝወለድዎ ኣነ ይፈልጥን ከምናተይ ማለት ከምናተይ ምስ መን ተወሊዱ ኣይፈልጥን ግን ተወለደ ሓሳብ ምዃኑ ግን ይፈልጥ እየ ማለት እዩ ሶት ፕሮብሌም እዚ ካብይ መጽእ ተልኩሞ ካብዚ ብልጽግና ባዕሉ ሉዓላውነት ኤርትራ ብሕቶ ብምእታው ንኤርትራ ነትስማዕ ስጋት ንምቕንጣጥ ዝመስላ ስጉምቲ ናይ ሙሳድ ሞራላውን ስትራቴጂያውን ምኽንያት ሂብዋ ይርከብ ስለዚ ኤርትራ እቲ ሓውን ኣብ መሬታ ክሳብ ዝመጽእ ምጽባይ ብዓይኒ ወታደራዊ ስትራቴጂ ሓደጋ ምጽዋዕ ሓደ ሃገር ነቲ ስጋት ካብ ምንጭ ከተድርቆ እንተኽኢላ ክትገብሮ እዩ ዘለዋ ነቲ ስጋት ምስ መጸካ ዘይኮነስ እንተኽኢልካ ከም መበገሲኡ ከተምክኖ እቲ ዝበለጸ ስትራቴጂ ናይ በየና ካስኹ ትርድኡ ኣለኩም ቶም ካልኦት ሶ ድሕሪ ገለ መዓልታት ዝመጸ ኣይኮነ ናይዚ ካብ መጀመሪኡ ሓሲቡሉ ዝመጸ ካብ መጀመሪኡ ሒዝዎ ዝተበገሰ ዕላማ እዩ ማለት እዩ ናይቶም ናትና ግን ሒዞሞ ዝተበገሱ ዕላማ ካሊእ እዩ ቅድሚ ሕጂውን ከም እዩ ሕጂውን ከም እዩ ሶ ኣነ ይፈልጥ ኣመል በጊዕ ደጠፊኡኒ ኢሉ ሰብኣይ ዝበሃልሲ ኣነስ ቀዲመ ተዛሪበሉ እቲ ጉዳይ ብደንብ እንዳሰማዕኹም ወፅናኹም ሰባት ካ ሕጂ መስኻኽሪኹም ርአዮ ነዚ ንምግባር ድማ እዩ ንሕና ተዓዲ እቲ ኣፍሉጥ ሂብኩምና ንሕና ክንመርሓ ኢና ሕጂ ግዜና እዩ ክንጥቀመሉ ኢና
أفلوت أهابنا نسخهم منجستي بولنا مالت كواخاتكم زوج أي قدام مستر كون بولنا جل زبزل بهلا يجيلنا ذينهم بقى حقهم يقوم قلنا وناسي اللي مع الزقون تايزبال سددوا لنا بقى توديك هاي نجر كيود زي أزل اللي بقى أفلوت أصحابني نسخة مرح خايلكم أنا خا أفلوت أخوكم نسخاتكم هم تمرسكم إله بقى زي مبال تمريت قلب الأزبال كله بالحريو أي نبرن كم زولنا أنا رجس أني أعرف ما بدحرس وسن وان كتريهم وي كمتيهم تنايش عبي أنا برنا بعد مجزع قله كاوزي وصينا مالت قله دحرايقن مريت يكونون دن قله استبهلنا ملسخم انكبالي عين معرب تقراي كوي نبرن تقالس قله تيلك حجسي تناجي كاس نامتا خاطات شو يتفلط خم عينت حسابون كم يخو اليوم مالت بقمت زمرح سؤال كان دا قمت كاتمورح نجر نحرد اخوينو نبوز يحيزك اخر زخل مالتي سو زيتاتون كل خمس زخل قمت خولكم اليه قرم ጉዳይ ትመጽጽ አላ ከመርሐኩም ይሓደ መዓልቲ ይብል ከኛታት ኩኑ ገለኹን ተወዳደሩ ብሕሜት በገለ ዝዕረ የለን ወላ ከምቲ ትብልዎ ኩሉ ወላ ሕማቅ ሰብ ኢልኩም ማሰክሞ ይኸይድ ኣሎ ከመርሐኩም ይሓደ መዓልቲ ምክንያቱ አሜሪካ ዳ አሚዲያ ንዑያ ትርኢ ዘላ ኢትዮጵያ ዳ ንዑያ ትርኢ ዘላ አብየልኩም እንድሕር ኢላትኩም ባይ ዘ ወይ ታሽሙ እክቡ ነይሮም ኢሎም ሜዲታ ሳርቬይ مزنا يجنبار እጅ ሁሉ ዝግበር ዝነበረ ሰርቪስ ናይ በየነ ተአኪቡ ታይታ ዓይኔርካ እንደይ ሰምዑኻ ነይሮም ገለመለ ዝብሉ ጉዳያት ማለት እዩ ሕጂ ኣብኮም እንድሕር መፅዮም ስንታዮም ክገብሩ anyway ንብለኩም ይብልናን ግን ንሕና ብውሽጢ ብዙሕ ምስጢራት ስለንፈልጥ ንዓና ክሕስወና ዝኽእል ኣካል የለን ኣብ ፖለቲካና ኤርትራ እሱ እንድሕር መፅዩ ንዑ ርእይቱ ክትቡ ጥራይኹም ትመፁ ካብ ትፅቢትና ወፃኢ ናይ ብሓቂ ብስለት ስነ ልቦና ዓቕሚ ዘለዎ መንእሰይ ክጥርንፉ ዝኽእሉ መራሕቲ ንሪኦም ኣለና ከም ኣብ በዓል ውፍይ ዘሎ ብቕዓት ክሪኦ ከለኹ ከምኡ ዓይነት ብቕዓታት ኣብ ካልእ ተፈጢሩ ናይዚኦም ሲነርጂ ፈጢርካ ፅባሕ ንግሆ ሃገር ኣድሒኖም መሰጋገርቲ ክኾኑ ዝኽእሉ ብዙሓት እንዳተፈጥሩ እንዳረኣናዮም ኣይንገብርን ናይ በዓል ውፍይ ግሩፕ حجي جل سبات مالتيو ناي كم بعلو في زعم السلع مجلسي دحر أكيد كيا سينرجي خفت تاريخ اليوم معبل خفت تاريخ اليوم مالت استوها هذا معبل ناي كايدا قال سي خفت تاريخ اليوم ناي تحساس باون دفيت أصلا كحد تاريخ اليوم زأمنو سبات هالو جل سبات دما كايدو أتي واقعي زولو تباد الذي أول مالتي شريحهم أي تحساس باخم زي أخوينا عندها اليوم كا نابز زودو أوها لو شيم أونيو خازولوا لو حج مالتي disappointed لك رادانا يبقى حاجة خوينا طبعا وفي زمرحو جنبار بحاله أحواتهم دا طلهم دا بلعوم مطلوز it's shame it's very shame تاريخ الدقاقة ما له طرح بعد أزيام حجي دليت فتحينا تولو حسوت دليت فتحيكم اندحر حقق نزارب كلنا عفنا قطعاتنا تدليكم حسوت دليت فتحيكم تتعرفوا حقي تواتي زحمكم تغينوا نص قطر 400 ماشي قدم حج نويح تاريخ زلوا سابماري ماشي حجي بس منقص جرمن بمرردا تخارينا تخيلنا عسوي واضح نور سلازي كل قال سبخ ما يعوتي كان نويح حمد زحتك بتفتح ترغيب أنا تأسع قدسي توم إيرترا وانسي نو على تومس تعسب زبل حجي بعسب النسون مالتي تأمروا تأمرنا معرض خوين زلوا مالتي حدا خويني نسون وعلى كم ود خالي عدي بزي غير خاتي مال جميرو مالتي زي تزحزن انويس اتقدم الى تزاربو حجي رازان يبو حزايلهم يمزغلصو زلو ناب 4 خيلو يقدادم يمزلو بزي مس حتى تأميرنا طبرت مسرتنا هن اتينا زل اسياس افوركن بزي قديمكو انا هرغ الى بزي مالتي ببلين اتي زلو فين تقداديم ناسي من قدمه توهايلوم توراديروم يوزيم فولت وفي قديم اتي الله زاغري وازلهم سامارين حيزنا تدينا ايفراي نورمال 10 سبيات ግን ከመይ ጌራና 20 ሺህ ከም ተሰፍሕ ገለ ክንገብሪና ኩልኻ ዕጥቅኻ ዕጥቅ ማዓንጣኻ ሸጣብን ከተተዳሎ يغلل يزلان درون ودرون አይደልኒ بتحت ماي بقيح بحري تخينا عسب كنا اتينا ابا حصير جي قلدي حجي زي داود زبحال اذربيجاناوي يوتيوبر مالتيو حدا زرباتا تزاريبو مالت بزعبا
ኤርትራ ብኢንተርኔት ከም ዝዝረብ ኣይኮነን ብጣዕሚ ኣዝዩ ብዙሕ ሓሶታት ኣሎ ይብል ኣብ ኤርትራ ሓደ ኣዝዩ ብጣዕሚ ከቢድ ፀገም ዘሎ ርክብ ንኽትገብር ምስ ሰባት ንኽትራኸብ ወይ ከዓ ክትንቀሳቐስ ከለኻ ሰብ ተጠፊእካ ንሰብ መልእኽቲ ክትልእ ከሉ ገለገለ እምበር ግዕዚና ዝበሃል ፈፂሙ የለን በአንጻሩ ድማ ማለት እዩ ብጣዕሚ ሴፍ ዝኾነን ጽቡቕ ኣቀባብላን ዝገበሩለይ ሰባት ኣለዉ እዩ ዝብል ብጣዕሚ ዘመስግኖም ማለት እዩ ብጣዕሚ ዘመስግናን ኤርትራውን ብከምዚ ዓይነት ግዕዚና ዝበሃል ነገር ግን ፈፂሙ የለን ሓንቲ ዝኾነ ነገር ዝተቐበለን የለን ኢሉ ይዛረብ ስምዕዎ እቶም መራሕቲ ዜሮ ኮራፕሽን ማለት ዋላ ሓንቲ ናይ ሙስናን ናይ ግዕዚና ስራሕ ኣይሰርሑን እዮም and I say that was a big full stop. So from the corruption perspective, بعين مسناوي كعزينا ندير رأينايو I am saying that there was no corruption was a big full stop because immigration officers, police, army, whatever, any of زخونه يخون سب مالتيو عبو تدرا حيلة بسأتا بوليس قلقلة حانتي ساندي مستقبلا يلن authorities never asked me for a single penny. أو من أسينا برخا عبيتنا بكلب زخونة جزي رفنا نقلمت إلا نزن ولدنا سكت أخوينا فتح بلا مازر بقى فتح بلا وأنا أزي كولو زين ورزن بس يزلواسي سلطوني يعني سلطنات يعني حقنا مزراب أنا حجي كم زي عينات ساعة ساعة مالتي إلكترونيك ميوزك قال سامتينج زبهال زيني خمزي جيتار روك إن رول إن سامتينج قال زبهال نقرات يلان تاتقرينيا ترح خمزي أخلي تقرينيا أخلي ساقم يلان سؤال كاجل مالتي عبتقرنيا دحاني تلاوين يخلي كودا جل سجام بالكان أبزا كم زي عينة نايدانس جل أين بركون معلتي حليفي معلت صحي عريوني الدراف معلت صحي عريونا بتمهت جز عندها لنا نديو تودي تعدمه أو كويو حنتري جرخنا مصغل عمت ماي جاد رأيون مالتي فجأة تنزل هذا ما زرات مالتي أنا دست يعني لا دسكسك تورك ماما عيالي خن مالتي ماما زمارينا ينيرن كباد وقال جبروخ ينزي ماما مالتي حيالين لا فتح بلا زخونه زروزروسي ادوسي ايتم باع ايت حزن طميني لا ايتبك ايمبري حغوساسي بدس زبلا ملكعته جلصت حقنا مزراب دس بهالي أدوسي أدو زولدسي تحجوس دا الدرافي زولدت دا أمو تحجوسي زلوا برتاي دا أمو راح تكبر أنا بدم بحزنا نخدر لنا مدوزيون إيشي أف سيكترنا نحزينا كف سيكترنا الواتس أدك شندر لوا دكنا لوا عمن در اللوا تحت اللوا سأليم لبهال زبات نبل خزي هم تزبات نبهر أو برسات لبل ولا حنتو قال شندر سأليم تخدينا تواتسيف الليل ولو زينا تردادينا نواتس لنا أنا سي بتعامي كابز حزنا النجار تايو اندحرد أنا أبنت عمصنا كشاوش تخوينو ويناي مهران تخوينو سي اتهم ممهر كوينو ويك أشو خوينو ما ينعمص نزول السبات عم انتهي كتمو دوام تخيل انتهي لكم مننا أبنت مو دارقا موزحات وسبت التساماميعو anyways زودو هافتو أكادات لأ دما كم دم أبيل زوع زولو قوالن ستي سلازخونة برتع زخونة من غناق فطيرو ምናልባት እውን ብዙሕ ሰብ ዘቆጥዑ ተግባራት ይግበሩ ኣለዉ ካብኣቶም ከኣተ ሓደ ፍትሒ ኣይ ረኸበተን እዛ ጓል ኣንስተይቲ እዚኣ እዩ ፍትሒ ንኽትረክብ እዩ ካሊእ ፃውዒት ዝግበር ነገር የለን ሶ ጸሊም ወዲ ጸሊም ዝበሃል ነገር እውን ንሕና ኣይንፈለጥ ነርና ማለት እዩ በዓል ኣሸንዳሲ ብጸሊም ዘይኮነስ ብጽቡቕ እተነዋልድ ብሳዕስዒት بقول حجي زي أجن تايت بلا لازم حفتنا مالتيو بكلاسترنا دك أنستيلو حزون تقع أرومي كوسط اللو قالت حرن حموش زول منفس اللو إخساف حجي مالتي حزوا إذا لقيت أما بيلو خم حرقيا قال لي فهم زحزوها مالتي حرن حموش تجري أتحزكا تفلتك أخ أمن تسلم كده أنت خدنا هندبت نبع على شن داديك تخبرنا بانك داخل كوينا بزخون بوتا سلم تتغدينك سلام لتغدين كان يرك حق قال زبها مالتيو فلتر جراس اللو نيو علم أنا بتعم زحزن النجن تاي مسيلكي إذي أود دات زمت وحساب تغينو أي ملكتنا مخنيات أي ملكتنا قبل خلاصي نحنا تحساب زي سبورتينا هنجبرو نخلنبر قوال سلزلاتنا
ስለንወልድ ጓል ስለተመርዕና ጓል አዴና ስለዝኾነት አንስተይቲ ስለዝኾነት ነዚ ከምዚ ትገብር ንሕና ኣብቲ ድምፀን ብዘይ ጓል ክብረት የለን እግዚአብሔር ዝሃቦ መራሕቲ በትሽዑ እዋን ኣዶ ምምሃር ማለት ስድራ ምምሃር ማለት እዩ ኣዶ ህይወት እንዳሃበት ህይወት ክትስእን የብላን ዝብል ጭርሖታት እንዳተገበርና ዝዓበናን ኣብ መወዳእታ ከዓ ብሆስፒታልን ብኻልኦት ነገራትን ብኣምቡላንስን ማለት እዩ ሓንቲ ኣዶ ክትወለድ ከላ ይኹን ገለ ክትብል ከላሲ ፀገም ክበፅሕ የብሉን ይብሉ ነይሮም ገለገሊኦም ከዓ ፀገም በፅሒዋ እንተሎ እሞ ፀገም በፅሒኒ እዩ ድምፂ ክኸውን እየ እንተኢላ ክትከውን የብላን ዘበት ንፀሊም ዘበት ንድምፂ ምዃኑ ማለት እዩ ገለ ይብል ማለት እዩ ስለዚ ፍትሒ ዘይተረጋግፅ እንድሕር ኮይንክ ካብዚ እንድሓር ይኽመፀክ ማዕበል ይኽመፀክ ውሕጂ ክወስደክ ውሕጅ ናይ ምንታይ ናይ ዓመፅ ካብዚ ከዓ ምምላጥ ኣይከኣል ብፈፂሙ እኮ ምምላጥ ዘይከኣል ባይዞይ ግደፍዮ ንስኽሲ እቶም ናይ ምዕራብ ዓለማት ማለት እዩ ደቂ ኣንስትዮ ክሳብ ምሳኹም ኣይንሓድርን ኢለንሲ ንሰብኣይ ጓል ኣንስተይቲ ምሳኽ ይሓድር እንተኢላቶ ዝገብሮ ነገር የለን ኳሕ ኩሕ ኣንቲ በጃኹ እንተ ኣብረህተ ይኽእል ዝብል ተዓቕምና ኩላና ንፈልጥ ኣይነ ሓቂ ኢሎ ብዘይቲ ሓደ ኣይከውንኒ እኳ ደኣስ መፍትሒ ክኸውን ዝኽእል ሓቅነቱ ንስኺ ከም ጓል ኣንስተይቲ ፅባሕ እንታይ ከም ዝበፅሓክ ስለዘይትፈልጢ ምናልባት እውን ጥብቕ ኢልክ መዓንጣ ክሸጥ ጠቢልኪ እቲ ዝበሃል ዘሎ ትፀሊም ድሓን ግን ፍትሒ ናይዛ ጓል ኣንስተይቲ ግን ንፅዋዕ ኣለና ኢልኪ ክትወፅኢ ዝግባእክ ነይሩ ማሕበር ደቂ ኣንስትዮ ዶ ገለገለ ደ ዝበሃልሲ ኣነ እኮ ተስፋ ቆሪፀልክን እኮ ማሕበር ደቂ ኣንስትዮ ሕውየት ትበሃል ሓንቲ ጓል ኣንስተይቲ ሓንቲ ናይ ወለ ጊዮርጊስ ተባህለት ነገር መፅያ እንዳበለት ማለት እዩ ሓንቲ ነገር ሓንቲ ጓል ኣንስተይቲ ንባዕሉ ዘየልዓለት ደሞዛ ክንዱዚ 100,000 ሰሪቃ ገለገለ ብዝብል ዓለም ግን ክሽልመክ እየ ነቲ ዝገበርክየ ነገር ኢሉ ክሽልም ኣብ ዝወሰደላ እዋን ክትመለስ የብላን ገለመለ ኢሉ ንውሽጢ ገለ ኣባሪሩ ዝለኣኸ ናይ ደቂ ኣንስትዮ ሕብረትሲ መወዳእትኡ ኣብዚ ወዲቑ እሞ ነቲ ድምፂ ናታተን ዝኾነ ድምፂ ዝኾነ ደቂ ኣንስትዮ እየን ዝድፈራ ዘለዋ ዝዕመፃ ዘለዋ ተባሂሉ ነዚ ድምፂ ናይ ምዃን ዘሎ መዓልቲ ብኻሊእ መንገዲ እኳ ከይተዛረበሉ ከምዚ ክህሉ የብሉን ኢላ ትማጎት ማለት እዩ ኣንጻር ረብሑ ዝማጎት ትውልድ እውን ኣፍሪና ምዃንና ማለት እዚ ኩርዓት ሓበን ድሕር ዳ ክስምዓና ኣለዎ ኣንጻር ጥቕሙ ዝቃለስ ኣፍሪን ኣይና አንጻር ቋንቋ ዝቃለስ አፍሪን አይና አንጻር ባህሉ መንነቱ ዝማጎት አፍሪን አይና እዚ እኮ ሁሉ ከሲብና የና ማለት አይከሰርናን አይከሰርናን ራይዋ ማለት እዩ ማርያምን እዞም ገዛስ እንታይ ዓይነት ስምዒት ይስምዖም ይሉ ምክንያቱ መጀመሪያ ቀቲሎም ወሓዘኖ ሓዚኖ ድሓር ድማ ካብ እስር ወፂቶ ቢሎም ካልኣይ ሓዘን ሕጂ ድማ ኣቦኡ ኸይኣክል ሚድያ ሙጽኢኹም ዚ ዓይነት ሓንጎል ይብልኩም ድኹም ንእሽተይ ሁማኒቲ ዝበሃል ሕልና ዝበሃል ይብልኩም እንዲኹም ገዛ ነፍሲ ዝኣክል ቀጢልኩምስ ስለበዓል ሸንዳ ዓብይ ኳሲ ህይወት ሰበት ፊኻስ ኣሸንዳ በሰላም ክበዓል ኣለዎ ኢልካ ክትጭርሕና ሚድያ መፂኻ ረኽስ ከፊ ዝግበካ ክትሓፍር ዝግበካ ሰብ ንምንታይ ንሕወሓት ደጊፉ ባይ ዘ ወይ ኣነ ሕጂ ንሱ ኣይኮነን ማለት ተጠርጣር እንዲዩ ተጠርጣር ዝበሃል ከዓ unless it's convicted to be guilty is ማለት ሓደ ሰብሲ ጥፍኣተኛ እዩ ተባሂሉ እንድሕር ደኣ ፍርድ ቤት ተዘይፈሪዱሉ ብጥርጠራ ዝተሓሰሰብ እከለ ይውዒሉ ወይልካ ምዝራብ ወንጀል እዩ ንሱ ሕጂ ኣነ ይደግሞኒ ንምንታይ ይሕትተን ስለ ዝኾነ ሓቂ ንምዝራብ ኣነሲ ዘይወዓሎ ሰብ እውን ውዒሉ ተባሂሉ ክለግቦ ይደልኒ እቲ ዝወዓሎ ሰብ ክመፅእ ክኽእል ኣለዎ እቲ ፕሮቴክሽን ክህሉ ክኽእል ኣለዎ ኣቐዲምካ እቲ ሴፍቲ መጀመርያ እቲ ድሕንነት ግን ኣቐዲሙ ክህሉ ኣለዎ ታኾይኑ ክህሉ ዝየብሉ እዩ ናተይ ንሱ እዩ ማለት ተኾይኑ ንሱ ተኾይኑ ግቡእ ምፅራይ ምግባር ሕጊ ክእገድ ምግባር ኣይንፈልጦምን ናበይ ከም ዝኸዱ ተባሂሉ ኣብ መወዳእቱ ድሕሪ ዘረባኻ ኣጊድና ያለና ትኽሲ ይግባይ ከይበሃል ከኣታይ ዝብል ሕጊ መፅዮ ኣሎ ትማሊቲ እዚ እኮ ይዛረብ እኮ ነይሩ ላዕለዋይ ፍርድ ቤት ናይ ክልል ትግራይ ይግባይ ዝበሃሎ ኣብ በዓል እዩ ምክንያቱ ናይ መወዳእታ ርእሰ ብሔር ውሳነ ዝወስን ፕሬዚዳንት እዩ ማለት እዩ ስለዚ የወሰነልና በዓልትና ኢና ትሪፍናዮ ይዝብል ማለት እዩ ኣብ በዓልትና ትሪፍና ኢና ማለት እዩ ሰበር መጋባእያ ዝበሃል ይህሉን እዩ ስለዚ ንመን ኢኻ ትፅውዕ ንኣምላኽ ግን ሕጊ ንኣምላኽ ክንፅውዕ ኢና ኢልና ዝግደፍ ነገር ኣይኮነን ሓቂ ንምዝራብ ሕጊ እናሃለዎ ዘጥፍአ ብሕጊ መሰረት ክቕፃዕ ንቡር እዩ
حقنا هالو زطفئ زيبلو زطفئ خا بزي حق طفئ نبريو صحف سلا زخونه زوم سبات حجنا ابنتهم زطفؤ بزي حق اندحرت فيهم بزي حقاو منقد طفو فلطيكو بحق مسرت طفيهم بحق مسرت يم قطعو سو حقي نخلو صلالن حلواتن دحلنتن وحسنا نزب ነገር ስለ ዝኾነ ካብ ሕግን ለዓለ ዝኾነ ይኹን ኣካል እንድሕርዳኣ እንዳመፀ ከምዚ እንዳገበረ ሱኢል እንዳጓዓተየላ ዝነብር ዓዲ እንድሕርዳኣ ፈጢርካ ብመሰረቱ ሕግ ዘይኮነ ሲኦልኻ ፈጢርካ ዘለኻ ማለት ዓዲ ዘይኮነ ሲኦልኻ ሰሪሕካ ዘለኻ እዩ ኣነ ከንፀርፅረ ይኽእል መሰልዩ ዝኾነ ሰብ ክድግፍ ይኽእል ግን ኣይሓሹ ኣየጭበርብር በቃ ፀገም ከይውል حوحات نارات كيلو خديه سراويت هانيصه نارات كيلو خديه لواغا اللهو نارات كيلو خديه صمدو محزنات غزع الفطر اللهو مسن زماني مسن إساياس تبل الحق صبو زي فليتكا تدقف دقف بقلصي تدقف تخونكا خا معدو خونكا يدكاي توطاوت معدو خونكا اي تفكر سبر زين ايتبل اتيخا دقفا تقالسلا موتلا سنكللا واغا فللا سبعت خونكا بقى سويو تتخلنيا حوحات مدقاف مالت افتاني حوحات باكيج اتيخا مسوات مخفال مالت دقدها نحلفو تو غزعم زع اندالكا حوم سوار يكون بيزيكال مريت راياسي منم شقاطاي موصو منم سدتنيا موصو زنبل حزو موصو رايتاي بكندا اوراغو سفرو رايتاي لسدتلو خالي جن والله ك4 جرام كنا دامصتو اورايا أسفح كنبر أي فكدي إذن دحر مثل لا يقول فيو قصر يو حاط جو أقدشني يعني أقدشني ولا خكوا قلت كده وقعنا تعال أنا مثل قلت كده وقع لخو أنا مجمر يا سي مريت راي التأير عتنتي أفغل لحد النت والغي خدي لحد النت والغي تسوى له لحد النت والغي دك خاو يوم لو صحدك خونا وخيو قالي ودني أوقع عبيتي خدها يوم تقول خبز خون خد تقازم لغ تهون توكل لغي هذا النت يلدالي هاو يوم ودي قالي ولد خلنا أخي هابيا قال عابنا أصل شو ما أنت أصل شو أتقبلنا هابيا عطية معران تعمل سالفة خدي تمسجن سلام دو سلام دو نوا هاي بمسوعة محارة حوكس كامل ديو قبري ولي تلو لغا من ديو دخلنا من قد كاتو بيلو دخل من ديو خليت عرضات غير تاغالي خلنا نقر صاروا لغا كان غدا غلط إفكاني غدا الغدا توقعي غلو ما أنتي حرام ملي تقرأ أنت سواسي عيتمت أي وصاد حرمزن حرمو يتخلنا عيتمت أي دحي هو مالتي انت مويتك بهوت اللي خاط أتتغلي خايلو بهوت اللي خاط أتتغلي خاط تقلبات مالتي انت مويتك كنت أتو هاي تغلي هذا حدا دقي متريسا خاسي أي لقتنا مستريسا يكبأس مالتي تواسو أنا مسموت كودي سيريسلي نمنتاي سلف حيسكم سلام أو سلف غيركم زيت وعلو نمنتاي زملكة أنكم زي عينه النجر مالت زي خم زي زبدني حساس هكايدا أنا ود مقالة قالوا خوينو ونوعلو كبابتات خوينو حساس سب أيفلت إنه تم ود مقالة دي I don't know أيفلت إنه ود بيه مخانو جن أنا دك مقالة سي لبا ما تنش وهاتاتني يزفلت حق أنا مزرع مولق تقرأ دارك خمزي يورجع يبتعم خزارة بكله قرفوا موز موتا قال أفكاي خفتون تمويتو حدا سبكو مويتو كوي مزموتا مموقات مالت ملكت ودك أذكايو مسريسا بزعاريسا مزراب مالت نوعلو سي حد عبيس أقامي تردادينا دو نمنتاي نحرد أيلكم سي أوريدو مويتي دحرداجيم استراتيجي زبالي اللي دحرداجيم السلالفة زبالي يقولو دحرداجيم زخونا نقر زبالي يقولو أما ودي أتخاقن نسخات أخات ولا لها أما قابرس يقوركم مني who are you who do you think you are you نسخة منيخا who cares about you نسخة نعاخا حجم مني فلتأكا منم سويلنا نحنا كو تسقم ناي تسقم جزيس لزخونا أدبار بزيبولو ما جوجو أدبار كونا إلهم ولدنا خمسة خلوا خمو كو خوينون بر جزي خساب زحلف الليسي نايبو خبر يجزأني ولو كم إيو خوينون بر كون نسخة حاجة after all ما نمزفلت أكاسبيل بزعباتاي مو إنا حاجة عمله نسخاسي ونا ناي تأتي خاي تأتوني خا قل تواهلكم تداويلكم سي تهاتمس أنا أتقول أنا تدي أتي حاول إنه أزق على اسمالتي حاول إنه أزق على نسخة أتي نسخة أتي خا أخت الرخوي أخو مالتي أوكي شقري بالكان بخوم زي عينه النجار جن إذا خم زي زبالة ناي دخومات منفس جلو وزراربا كاب حلنا ناي سبات أوصو مريتنا أتي ناي مجلس الحسابو ناخد كساب سدراخ ورد مخانو قدم حجي من زبالة كام مسمالتيو مهرق تلني بهلا لحق ايدو دكتور جبريل برهانه ودي أميم
تزاربهم حق خاني يخون كاني فلطيو مهنياتو قدم حجي مهرات تزاربو سمعنا انت نخون نابزي مبصحنا حق يدو حجي خا نسمع قبوء سلا زغونه كنسمعو ملنا نمنتاي اتليست امبيوم او حليلوم يوم زموص كابندا من قراريمو مالت سقيلوم سوا مسوتيو እንዳጎስዑ ተዛረبو ዘረባ ይኮነን ወይ ደስ ስለዝበሎም ክንዛረበልና ማለት ሪኦሞ ፈሊጦሞ መሚዮሞ ናይ ከምዚ በለሰብ ከ መድሓኒት ይተዘረባ ብጥቅላላ ቅድም ሕጂ ውጋእ ይትጀምር ዝኾነ ይኹን ዓይነት ውጋእ ተጀሚራ ከም ዝወዳእ ይፍለጥን ይሉ ኣይተስ ያብርሃ ተዛሪቡ ነይሩ حق خوينو خصاب حج انه خا يتودئن مالتي خصاب حج خا يتودئن تحق نص خوينو حجو متماساسالي مغنصصال እንዳወረደ خيدو خصاب غزا خبصح يبل نيرو انه اب تግራይውን አትዩ اب ገለ ኢትዮጵያውን አትዩ ሕምስምስ يبلال عد مالتي اب ኤርትራውን አትዩ ሆሞ አውራጃውን ገለ በቃ ሁሉ አዚ የለ حج خا تواردس حبرت ممصا ጽቡቅ ነገር እዩ በቃ ከም እዚ እትዝሓሸ እዩ ካብ ዳውን ማለት ክልቲኦም ኮምፔር ان ኮንትራስት ንገብርሲ እቲ ጽቡቅ ነገሮም እቲ ሕማቅ ነገሮም አድቫንቴጅ ኤንድ ዲስአድቫንቴጅ ተነውጻሎ እቲ አድቫንቴጅ ናይ ሕብረት ይሐይሽ በቃ አትሊስት ተሓባቢርካ ትነብር አትሊስት ማለት ይሓቢርካ ወይ ትሞት ወይ ሓቢርካ ጠፍ ዳተነጸልካ ሙማቱን ክልተ ሞት እዩ تنصل تغير تموت ሓደ ክልተ ሞት እዩ ክትሞት ከለኻ ቀባርን ወዓሊ ይብሉን ሶት ፕሮብሌም እዚ ኣብዚ ጠጠው ክብል ተኮይኑ ከምዚ ዓይነት ድሁል ዝኾነ ተሓሳስባ معنوي زخونه تحساسبا زلوم مناسي زيكون بقدميت كموصو زلوم كم تقدم زولو غازيطኛ خالد عبدو مالتيو سينرجي كفطرو زغلو عقمتات وهول اكوب عقمتات كفطرو زغلو نسباتسي ناب صبوق تحساسبا خوسدو زغلو ጥምረት ክፈጥሩ ዝኽእሉ ክበታቱ ዘይኮነስ እቲ ዶት the missing dots ማለትዩ ኮኔክት ክገብሩ ዝኽእሉ ሰባት ክመጸሎም ንቅድሚት ነዚኦም ኢምፓወር ምግባር እዩ ናተይ ናትኩም ናይ ኩላን ሓላፍነት ክኸውን ዘሎ ኢለ ይግምት ናይ ሎማዓንቲ ቪድዮ ነዚ ይመስል ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፃ ይርእቶ ገዲፍኩም ስለትኾኑ ብጣዕሚ ዘመስግን ንኹልኩም ሰዓብቲ ሃይማኖት ክርስትና ኸ ንበዓል ደብረ ታቦር እንኳዕ ኣብፅሓኩም ካብ ደብረ ታቦር يلن ليتي يلن كرمتي كابدور هنوكو هوي يلن ليتي تابع المعدو مون عياندو نابلنا زخبرنا يو هوي ناي ولدنا بعاليو مالتيو هوي تجميرو لو بتعم دس زبل بعاليو حج هوي خنبلنا رفائيل هوي لو مالتيو قدوس يوحنس الله مسقل هصي زبهالو علت 10 صنعلو كاو مسقل الله ناي موداتها ناي هوي بعالنا يو ابزي اتوم كا تايز بعد سبسكرايب وهتنا خون زلو مالتي هوي تيل دحر دقيم وهتي كون زلو لايك سبسكرايب شير غلازيهم بملኦም ببستفلاليه معلت خطو تغديكم مالتي ناي لو معنت فيديو نزي مسل لو ام قنا خونلكم يمنه صبق يسمعنا دحنا قنيتا good light دحنا حضرت حواتي مالتي